ሰላም ክቡራት ተኸታተልቲ ቻናልና፣ ሎማዓንቲ ካብ ድኻ ስድራ ቤት ተወሲዳ ንሃፋትም ዝተሸጠት ቆልዓ መጠረሽኣ ከመይ ከም ዝኸውን ክንርኢ ኢና። ግን ቅድሚ ምጅማርኩም ቪድዮታትና ክንድኡ ስለ ዘይረኣዩ ኣለዉ ናብ ካልኦት ሰባት ንክበጽሑ ሼርና ላይክ ጌርኩም ሕለፍዎም። ክሳብ መወዳእታ ሰናይ ጻንሒት። ሃይዲ ወለዲ ዘይብላ ምስ ዲት እትበሃል ሓፍትናኣ ዝዓበየት ቆልዓ እያ። ግን ሎሚ ሎሚ ዲት ንጓል ሓፍታ ምዕባይ ኣመና ክኸብዳ ስለ ዝጀመረ ምስ ኣቦሓጎኣ ኣልፓሂ ሓዲጋታ ንኽትከይድ ትውስን። ግን ብዛዕባ እቲ ሰብኣይ እዚ ብዙሕ ነገር እዩ ዝዝረብ። በይኑ ተቐሚጡ ንነዊሕ ግዜ ካብ ምጽንሑ ዝተልዓለ ምዝራብ ኣይኽእልን ተባሂሉ እዩ ዝሕመ። ነዛ ንእሽተይ ቆልዓ እውን ምስኡ ከንብራ ፍቓደኛ ኣይክኸውንን። ሃይዲ ግን ምስ ሓፍትናኣ ዲን ናብቲ ጎቦ እናደየበት እንከላ ብጣዕሚ ስለ ዝሞቓ ክዳውንታ ኣውጺኣ ደርብያ ምስቶም ኣጣል ቲሸርታ ጥራይ ጌራ ትጎዪ። ድሕሪ ቁሩብተይ እውን ኣቦሓጎኣ ኣልፓሂ ዕንጨይቲ እናፈለጸ ምስ ጸንሓ ጠጠው ኢላ ንዴት ትጽበያ። ዲት ነቦኣ ሰላም ምስ በለት ኣብ ከተማ ስራሕ ከም ዝረኸበትን ነዛ ንእሽተይ ቆልዓ ምስኣ ክትወስዳ ከም ዘይትኽእልን ትነግሮ። ኣልፓሂ እቲ ሓሳብ እሱ ምንም ዋላ ይፍተዮ ዲት እንከይረኣያ ነታ ቆልዓ ኣብ ኣፍ ደገኣ ገዲፋቶ ሃዲማ ትኸይድ። እዚ ሰብኣይ እዚ ኣቦሓጎኺ እዩ፣ ምንም ኣይገብረክን ኢላ ድማ ተተኣማምና። ሓዲጋታ ምስ ከደት ሃይዲ ማንም ሰብ ከም ዘይደልያ ተረዲእዋ ናብ ኣልፓሂ ተመሊሳ ትኸይድ። ኣልፓሂ ግን ናብ ውሽጢ ገዛ ኣትዩ እቲ ማዕጾ ንኸይትኣቲ ይዓጽዮ። ንኽተዕርፍን ንኽተጽልልን እውን ናብቲ እንስሳት ዝድቅሳሉ መጋዘን ኣትያ ምስተን ኣጣል ደቂሳ ትሓድር። ኣብቲ ዝቕጽል መዓልቲ ኣቦሓጎኣ ሓዚንላ ስለ ዝነበረ ምንም ቃል ከይተዛረበ ናብቲ ውሽጢ እንስሳት ዝድቅሳሉ መጋዘን ኣትዩ ጸባ ሓሊቡ ሃይዲ ንኽትሰትዮ ይህባ። ካብኡ ሒዝዋ ወጺኡ እውን ናብ ቤተ ክርስቲያን ከይዱ ነቲ ቀሺ እንታይ ተግበራ ከም ዝሐይሽ ይሓቶ። እቲ ቀሺ ንሃይዲ ብደንቢ ገይሩ ፈቲሹ ጥዕናኣ ጽቡቕ ከም ዘሎን ምንም ሕማም ከም ዘይብላን ምስ ኣረጋገጸ ንገዝኡ ሒዝዋ ንኽምለስ ይነግሮ። ኣልፓሂ ግን ንሃይዲ ምስቲ ቀሺ ሓዲግዋ ክኸይድ እዩ ሓሲቡ ነይሩ። ግን እቲ ቀሺ ኣብ ሰለስተ መዓልቲ ንከተማ ክገይሽ ስለ ዝኾነ ናይ ግድን ምስኡ ክትጸንሕ እኔዋ። ኣልፓሂ እውን መማረጺ ስለ ዘይነበሮ ንሃይዲ ሒዝዋ ንገዝኡ ይምለስ እሞ ናብ ውሽጢ ክትኣቲ ይፈቕደላ። ኣብ ውሽጢ እውን ሓንቲ ኮፍ መበሊት ወንበርን ሓንቲ መደቀሲት ዓራትን ስለ ዝረኣየት ኣቦሓጎኣ ንበይኑ ምንባር ዝፈቱ ሰብ ምዃኑ ርግጸኛ ትኸውን። ግን እዚ ነገር እዚ ምንም ኣይሕዘናን፣ ምኽንያቱ ኣብቲ ልዕሊ ገዛ እንዳ ሓሰር ስለ ዝነበረ ከም ልባ ምድቃስ ከም ትኽእል ትፈልጥ። ኣብቲ ዝቕጽል መዓልቲ ኣፍ ደገ ገዛኣ እናተጫወተት እንከላ ፒተር ዝተባህለት ንእሽተይ ጓሳ ትረክብ። ኣቦሓጎኣ እውን ምስኡ ኣጣል ንኽትጓሲ ምሳሓ ሂቡ ይሰዳ። ሃይዲ እውን ንፒተር ካብ ከተማ ምንባር ኣብዚ ምንባር ዝበለጸ ከም ዝፈተየቶ ትነግሮ። ምኽንያቱ ኣብ ከተማ ሓፍትናኣ ክትሰርሕ ሓዲጋታ ክትከይድ እንከላ ኣብ ገዛ ተዓጽያ እያ ትውዕል። ኣብዚ ግን ከም ልባ ክትጫወትን ክትዘልልን ስለ ትውዕል ናይ ከተማ ህይወት ብጣዕሚ ከም ዝጸለአቶን ኣብ ገጠር ምንባር ብጣዕሚ ደስ ከም ዝበላን ትነግሮ። ሃይዲ ምስተን ኣጣል እናተጓየየት እንከላ ፒተር ካብቲ ምሳሓ እንከይረኣየቶ ሰሪቑ ይበልዕ። ድሕሪ ዝተወሰነ ደቓይቕ ክልተ ኣጣል ምውጋእ ስለ ዝጀመሩ ፒተር ጠጠው ንኸብሎም ብበትሪ ቅጥቅጦም ይጅምር። ሃይዲ ነቶም እንስሳት ብጣዕሚ ስለ ዝሓዘነትሎም እንድሕር ደኣ ምውቃዕ ገዲፍዎ ምሳሓ ከም ትመቕሎ ትነግሮ። ፍቓደኛ ኮይኑ ጠጠው ኣቢሉ ኮፍ ኢሎም እናውግዑ እንከለዉ እውን ፒተር ንሃይዲ ኣቦሓጎኺ ሰብ ቀቲሉ ተባሂሉ እዩ ዝዝረብ ኢሉ ይነግራ። ሃይዲ እውን ብጣዕሚ ፈሪሓ ስለ ዝነበረት እቲ ምሸት ንሱ ኣብቲ መጋዘን ምስተን እንስሳት ምድቃስ ትመርጽ። ኣልፓሂ ግን እንታይ ከም ዝበልዋ ስለ ዝተረድኦ ፒተር ዝበለኪ ነገር ሓሶት እዩ። እዞም ከባቢ ብዙሕ ሕማቕ ነገር እዮም ብዛዕባይ ዝዛረቡና ንኦም ከይትኣምንዮም ኢሉ ኣብ ገዛ ምስኡ ንኽትደቅስ የተኣማምና። ሃይዲ እውን ብጣዕሚ ተሓጒሳ ነቦሓጎኣ ጎያ ከይዳ ትሓቑፎ። ኣብቲ ዝቕጽል ንግሆ ኣልፓሂ ገለ ክሰርሕ ዝደለየ እዩ ዝመስል ናይ ጣውላ መሳርሕታቱ ሒዙ ንደገ ይወጽእ። ሃይዲ እውን ምስ ፒተር እናተጫወተት እንከላ ገዛ ምስ ተመለስኩ ኣቦሓጎይ ናብቲ ቀሺ ክወስደኒ እዩ ኢላ ስግኣታ ትነግሮ። ገዛ ክትምለስ እንከላ ግን ኣቦሓጎኣ ሓድሽ መደቀስን ወንበርን ሰሪሕላ ምስኡ ንኸንብራ ድሉው ከም ዝኾነ ትርኢ። ግን ናይ ሃይዲ ተስፋ ብዙሕ ኣይጸንሐን። ምኽንያቱ ፒተር ክረምቲ ስለ ዝኣተየ ንገዝኡ ክምለስ ነይርዎ። ድሕሪ ክልተ ወርሒ ሓጋይ ምስ ኣተየ ድማ እዩ ክምለስ። ኣብቲ ዝቕጽል መዓልቲ ሃይዲ ምስ ኣቦሓጎኣ ንከተማ ትኸይድ። ኩሉ ሰብ ግን ንኣልፓሆ ደስ ዘይብልን ፍልይ ዝበለ ኣጠማምታን እዩ ዝጥምቶ። ኣብቲ ከተማ እውን ነቲ ቀሺ ደጊሙ ክረኽቦ እንከሎ ሃይዲ ንትምህርቲ ክትከይድ ከም ዘለዋን ምንባብ ምጽሓፍን ክትመሃረሉ ዝግባእ ዕድመ ከም ዘላን ይነግሮ። ሃይዲ ንኽትመሃር ብጣዕሚ ሓያል ድሌት ዋላ ይንበራ ኣቦሓጎኣ ኣብ ትምህርቲ ዝኣምን ሰብ ስለ ዘይነበረ ፍቓደኛ ከይኮነ ሒዝዋ ይምለስ። ሃይዲ እውን ኣብ ገዛ ምውዓል ብጣዕሚ ይድብራ ስለ ዝነበረ ክረምቲ ንኽውዳእን ደጊሙ ፒተር ንኽመጽእን ትምነ ነይራ። ኣልፓሆ ሃይዲ ብጣዕሚ ደቢርዋ ከም ዘሎ ምስ ረኣየ እውን ብመንሸራተቲ ገይሩ ናብ ናይ ፒተር ገዛ ሒዝዋ ይኸይድ። ኣብ ገዝኡ ክትኣቲ እንከላ ግን ፒተር ትምህርቲ ከይዱ ስለ ዝነበረ ኣብ ገዛ ኣይጸንሓን። ኣብኡ እውን እታ ዕውርቲ ነንበይትኡን ኣዲኡን ትረኽበን። ብዙሕ ከይጸንሐ እውን ፒተር ናብ ገዛ ይመጽእ እሞ ተሓጒሳ ትሓቕፎ። ናይ ፒተር ስድራ ብጣዕሚ ድኻታት ምዃኖም እውን ትርኢ። ዝበሰለ ድንሽን ዝደረቐ ባንን ጥራሕ እዮም ዝበልዑ። ድሕሪ ዝተወሰነ ኣዋርሕ ዴቲ ናብ ኣልፓሆ ተመሊሳ ትመጽእ። ኣብ ከተማ ምስ ሃፋትም ስድራ ቤት ቦታ ከም ዝረኸበላን ምስ ጓልቶም ሃፋትም ቆልዓ ንትምህርቲ ክትከይድ ከም ትኽእልን ትነግሮ። ሕዚ ግን ኣልፖሂ ጓሉ ኣሕሊፉ ክህባን ርሒቓ ንኽትከይድን ፍቓደኛ ኣይነበረን። ዴታ እውን ተሓቢኣ ናብ ሃይዲ ከይዳ ኣብ ከተማ ዓብይን ናይ ሃፋትምን ገዛ ከም ዝጽበያ ኣሎ ትነግራ። እቶም ሃፋትም ስድራ ቤት ኣብ ገዛ ትውዕል ጓሎም እተጫውታ ዓርኪ ስለ ዝደልዩላ፣ ንስኺ ጽብቕቲ ዓርኪ ክትኮንያ ኢኺ፣ ምስኣ እውን ክትነብርን ክትመሃርን ኢኺ ኢላ ንሃይዲ ክተእምና ትሞክር። ሃይዲ ምስ ኣቦሓጎኣ ክትነብር ከም ትደሊ ንዴቲ ክትዛረባ እንከላ፣ ዴቲ ሓስያ ኣቦሓጎኺማ ክትከዲ እዩ ዝደልየኪ፣ ሒዝክያ ኪዲ ኢሉኒ ኢላ ንሃይዲ ትነግራ። ዴቲ እውን ኣልፓሂ ንኸይሪኣ ንኹላቶም እንከይተሰናበተቶም ሰሪቓ ትወስዳ። ኣልፓሂ እታ ዝፈትያ ጓል ጓሉ እንደገና ትጠፍእ ከም ዘላ ምስ ፈለጠ ጠጠው ንኸብላ ክንዲ ዝተኻእሎ ይጎዪ። ግን ዴቲ ንሃይዲ ሒዛታ ናብ ጋሪ ተሰቒራ ከይዳ ስለ ዝነበረት ጠጠው ከብላ ኣይከኣለን። እቶም ነበርቲ ከተማ እውን ኣልፓሃይ እናጎየየ እናበኸየ ክርእይዎ እንከለዉ ከም ሕሙም ሰብ ከብዶም ክሳብ ዝሕሞም ይስሕቕዎ። ሃይዲ ክትከይድ እንከላ እቶም ትፈትዮም ናይ ኣልፓይ ኣምባታት ብሓዘን ትጥምቶም። ድሕሪ ዝተወሰነ ግዜ እውን ኣብ ከተማ ምስ ኣተያ ሳስፓኝ ዝበሃል ዓብዪ ቤተ መንግስቲ ትርኢ። ናብቲ በገልገልትን ሰራሕተኛታትን ዝተመልአ ገዛ ምስ ኣተወት መጀመርያ ሰበይቱ ነቲ ሃብታም ሰብኣይ ትረኽቦ። እታ ሰበይቲ ግን ንሃይዲ ምንም ኣይፈተየታን። ኣመና ንእሽቶ እያ፣ ሽማ እውን ናብ ናይ ክርስትና ኣይቐርብን ኢላ ብጣዕሚ ትጸልኣ። ይኹን ደኣ እምበር ሃይዲ እታ ትደልይዋ ነበርኩም ቆልዓ እያ ኢላ ዴቲ ክተእምና ትፍትን። እታ ሰበይቲ እውን ሕንቃቐ ዘይትፈልጥ ናይ ገጠር ቆልዓ ምዃና ምስ ፈለጠት ሓሳባ ትቕይር። ዴቲ እውን ንሃይዲ ትሸጣ ስለ ዝነበረት ዝተዋህባ ቅርሺ ሒዛ ካብቲ ገዛ ሓዲጋታ ትወጽእ። ሃይዲ እውን ኣብ ውሽጢ ክሌራ ዝተባህለት ምኻድ ዘይትኽእል ኣብ ዊልቸር ኮፍ ዝበለት ቆልዓ ትረክብ። ሃይዲ ምስ ክሌራ ምጭዋት ጀሚራ እቲ ዊልቸራ ኣብቲ ገዛ እናደፍአት እናጫወተተን ከላ ዕትሮ ትሰብር። ንሃይዲ ከይኹርየላ ፈሪሓ እውን ክሌራ ናታ ጥፍኣት ምዃኑ ነዲኣ ትነግራ። ኣብ ምሳሕ ሰዓት ሃይዲ እቲ ብያቲ ኣልዒላ እቲ መረቕ ብኣፋ ትሰቲ። ምኽንያቱ ቅድሚ ሕጂ ማንካ ከመይ ጌርካ ከም ትጥቀም ዘርኣያ ሰብ ኣይነበረን። ክትምለስ እንከላ ንናይ ፒተር ስድራ ንኽትቦም ኢላ እውን ኣብ ጁባኣ እንከይረኣይዋ ባኒ ትሓብእ። እታ ሰበይቲ ኣብቲ ዝቕጽል መዓልቲ መምህር መጺኡ ኣብ ገዘአን ከም ዝምህረን ትነግረን። ሃይዲ ግን ደቂሳ ስለ ዝነበረት ምንም ከይሰምዐት ትተርፍ። ኣብቲ ዝቕጽል መዓልቲ እተን ሰራሕተኛታት ንሃይዲ ብደንቢ ሓጺበን ጽቡቕ ክዳን ይኸድንኣ። ክሌራ ንሃይዲ ኣብቲ ናይ ሃፋትም ገዛ ከመይ ኢልካ ከም ዝንበር ተምህራ። እቲ መምህር መጺኡ ንሃይዲ ከንብባ ክምኩር እንከሎ ግን ምንም ምንባብ ኣይከኣለትን። ካሊእ ይትረፍ ABCD እንታይ እንታይ ምዃኖም ኣይትፈልጦምን። እቲ መምህርን እታ ሰበይትን እዚ ክሪኡ እንከለዉ ድማ ብጣዕሚ ይናደዱ። ኣብዚ ናይ ሃፋትም ዓብዪ ገዝኦም ምንባብን ምምሃርን ዘይኽእል ሰብ ክነብር ከም ዘይደልዩ ይዛረቡ። ክሌራ ንሃይዲ ሒዛታ ናብ ምድቃሳ ትኸይድ። ኣብቲ መንደቕ እውን ናታን ናይ ኣዲኣን ስእሊ ተርእያ። ክሌራ እውን ንሃይዲ ኣዲኣ ካብ ትመውት ንደሓር ከም ዝሓመመትን ብእግራ ምኻድ ከም ዝተስኣናን ትነግራ። ኣቦኣ ኩሉ ግዜ ንስራሕ ከም ዝወጽእን ኣብቲ ገዛ ንበይና ተዓጽያ ከም ትውዕልን ድማ ተረድኣ። ቀትሪ ኩሉ ሰብ ክወጽእ እንከሎ ሃይዲ ሰባስቲያን ዝተባህለ ሰራሕተኛ መስኮት ንኽኸፍተላ ትነግሮ። እቶም ኣቦሓጎኣ ዝነብረሎም እምባታት ክትርእያ ተመንያ ነይራ፣ ግን ኣመና ርሒቖም ስለ ዝነበሩ ክትርእዮም ኣይከኣለትን። ጣጣ ዘይብላ ሃይዲ ንክላራ ሒዛታ ናብቲ ዝተጨናነቐ ናይ ከተማ ጽርግያታት ሒዛታ ትኸይድ። ዋና ዕላማኣ ኣብ በሪኽ ቦታ ደይባ እቶም እምባታት ንምርኣይ እዩ። ግን ክትከይድ እንከላ ንክላራ ኣብ ማእከል ዕዳጋ ሓዲጋታ ትኸይድ። እታ ሰበይቲ ኣብ ገዛ ክልቲኤን ቆልዑት ጠፊኤን ከም ዘለዋ ምስ ፈለጠት ብጣዕሚ ትድንግጽ። ሃይዲ ናብቲ ኣብ ከተማ ዝነበረ ዝነውሐ ህንጻ ደይባ እውን ነቶም እምባታት ክትርእዮም ኣይከኣለትን። ንገዝኣ ብጣዕሚ ከም ትናፍቐላ እውን ግልጺ እዩ። ኣብ ተመሳሳሊ ሰዓት ሓንቲ ሰበይቲ ንክላራ መጺኣ ንዝተወሰነ ሳናቲም ደማሙ ንኽትገዝእ ትሓታ። ክላራ ግን እቶም ደማሙ ኩሎም ስለ ዝፈተየቶም ሓደ ከየትረፈት ትገዝእ። ብዙሕ ከይጸንሐ እውን ሰባስቲያን ይረኽበን እሞ ሒዝወን ንገዛ ይምለስ። እታ ሰበይቲ እናኾረየትለን እንከላ ሃንደበት ብሓይሊ ምህንጣስ ትጅምር። ለካ ናይ ደማሙ ኣላርጂክ እኒአዋ እዩ። ደንጊጻን ፈሪሓን እውን ንሰባስቲያን እተን ደማሙ ካብቲ ገዛ ንኽድርብየን ትነግሮ። ሰባስቲያን እውን እተን ደማሙ ኣልዒሉ ባዕሉ ብደንቢ ከም ዝንከባኸበን ንኽልቲኤን ቆልዑት ቃል ይኣትየለን። ከም ቅጽዓት እውን እታ ሰበይቲ ንሃይዲ ድራር ከይሃበት ኣብ ሓደ ጸግዒ ደው ኢላ ንኽትውዕል ተገድዳ። ሃይዲ እውን ኣመና ስለ ዝመረራ ኣብ ሻንጣኣ ብዙሕ ባኒ ሰሪቓ ክዳውንታ ቀይራ ንኽትከይድ ንክሌራ ትሰናበታ። ግን እታ ሰበይቲ ኣብ ትኽክለኛ ሰዓት ስለ ዝርእየታ ጠጠው ተብላ። ሃይዲ እውን ነታ ሰበይቲ እቲ ባኒ ዝኣከበቶ ነታ ዕውርቲ ምሕያኽ ዘይትኽእልን ነንበይታኣ ከም ዝኾነ ተረድኣ። ክላራ እውን እታ ትፈትያ ዓርካ ሓዲጋታ ክትከይድ ምንባራ ምስ ፈለጠት ብዘይ ምቁራጽ ትበኪ። ብጣዕሚ ሓዚና እውን ኣብ ገዛኣ ክትድቅስ ትውስን። ሃይዲ ንዓርካ ስለ ዝሓዘነትላ ኣብ ጎና ኮፍ ኢላ ተጽናንዓ። ሃይዲ ኣብቲ ገዛ ምንባር ብጣዕሚ ከቢድ ዋላ እምበር ልዕሊኡ ዝኸበዳ ነገር ግን ምምሃርን ABCD ምልማድን እዩ። ድሕሪ ዝተወሰነ መዓልታት ኣቦኣ ንክሌራ ዝኾነ ሌስመን ምስ ኣዲኡ ናብቲ ገዛ ይመጽእ። እቶም ክልተ ናብቲ ገዛ ክመጹ እንከለዉ ክሌራ ምስ ሃይዲ ዝበለጸ ሕጉስቲ ከም ዘላ ይስተውዕሉ። እታ ሰበይቲ ግን ብሓሳቦም ኣይተስማዕምዐትን። ሃይዲ ንክሌራ ትምህርታ ንኸይተጽንዕ ብዙሕ ግዜ ትኹረታ ከም ትሰርቃን ንደገ ብተደጋጋሚ ግዜ ሒዛታ ከም ዝኸደትን ትነግሮም። እነንበይትኣ ንክሌራ ነገራት ንምርግጋጽ ባዕላ ንኽትሪኣ ትውስን። ሃይዲ ምሸት ክትድቅስ እንከላ ናይ ነበረያ ነበረ መጽሓፍ ንእሽተይ ኣንቢባ ባዕላ ንኽትመልኦ ሓዲጋትላ ትኸይድ። ናብ ሰለመን ተመሊሳ እውን ሃይዲ እንድሕር ደኣ ብደንቢ ዘምህራ ሰብ ረኺባ ብቐሊሉ ምንባብ ከም ትኽእል ትነግሮ። ግን ካብ ገጠር ስለ ዝመጸት ኣብዚ ገዛ ምንባር ብጣዕሚ ፈታኒ ዝኾን ኣሎ ኢላ ክተረድኦ ትሙኩር። ኣቶ ሌስመን ግን ምንም ኣይተገደሰን። ጓሉ ሕጉስቲ ክሳብ ዝኾነት ሃይዲ ተሓጎሰት ኣይተሓጎሰት ጭንቆ ኣይነበረን። ለይቲ ሓንቲ ሰራሕተኛ ወይኒ ሰሪቓ እናሰተየት እንከላ እቲ ኣፍ ደገ ዘፍርሕ ድምፂ ትሰምዕ እሞ እንታይ ምዃኑ ንምርኣይ ትኸይድ። ሰባስቲያን እቲ ናይ ቅድሚት ማዕጾ ተኸፊቱ ይጸንሖ። መን ከፊትዎ ግን ዋላ ሓደ ሰብ ኣይፈልጥን። እቶም ሰራሕተኛታት ተኣኻኺቦም እውን እቲ ማዕጾ ዝኸፈተ ገለ መንፈስ ምንባሩ ይሰማምዑ። እቶም ዝቕጽሉ ሰሙናት ሃይዲ ብቐሊሉ ምንባብ ትኽእል። በዚ ጉዳይ እውን እቲ መምህርን ናይ ክላራ ስድራን ብጣዕሚ ይሕጎሱ። ኣቦኣ እውን ንክላራ ሃይዲ ንዘለኣለም ምስኦም ከም ትቕመጥ ቃል ይኣትየላ። ሃይዲ እዚ ምስ ሰምዐት ምሸት ብዘይ ምቁራጽ ትበኪ። ምኽንያቱ ድሌታ ናብቲ ገጠር ናብ ኣቦሓጎኣ ንምምላስ እዩ። ድሕሪ ዝተወሰነ ግዜ ሴለመን ምስ እነንበይትኡ ተመሊሱ ናብቲ ዝነበረሉ ዓዲ ይኸይድ። ሓደ መዓልቲ ሰባስቲያን ምስቲ መምህር ኮፍ ኢሎም እናውግዑ እንከለዉ ዘፍርሕ ድምፂ ይሰምዑ እሞ ሽጉጥ ሒዞም እንታይ ምዃኑ ንምርኣይ ይኸዱ። ግን ከይዶም ይርእዩ ኣለዉ ሃይዲ ኮይና ትጸንሖም። ለካ ሃይዲ ብድቁሳ ናይ ምጉዓዝ ባህሪ ኣለዋ። ከም ትኸይድላ ኣይትፈልጥን፣ ብሕልማ ግን ካብ መራሳ ተሲኣ ነቶም እምባታት ንምርኣይ ካብቲ ገዛ ወፂኣ ኣብ ኣፍ ደገ ደው ትብል። ሰባስቲያን እውን ኣብ ምህራሳ ካሊእ ባኒ ዝተመልአ ሻንጣ ይረክብ። ከተስኣ እንከሎ እውን ሃይዲ ኣቦሓጎ ኣብ ሕልማ ከም ዝረአየቶ ትነግሮ። ብጣዕሚ ከም ዝናፈቐቶ እናነገረት እውን ብዘይ ምቁራጽ ትበኪ። እቲ መምህር እውን ሃይዲ ንገዛኣ ብጣዕሚ ስለ ትናፍቐላ ምንም ሕጉስቲ ከም ዘየላ ይነግሮም። ኣብቲ ዝቕጽል መዓልቲ እውን ሴስመን ንጓሉ ክላራ ሃይዲ ንገዛኣ ብጣዕሚ ከም ትናፍቐላ ክሰድዋ ምዃኖምን ይነግራ። ክሌራ ግን በይና ምትራፍ ኣብቲ ገዛ ብጣዕሚ ስለ ዘጨንቓ ተናዲዳ ንሃይዲ ክትሪኣ ከም ዘይደልን ካብቲ ገዛ ንኽትወፅን ትነግራ። ሃይዲ እውን ሎማዓንቲ ኣቦሓጎኣ ንኽትርኢ ናብቲ ገጠር ከም ትውሰድ ምስ ነገርዋ ብጣዕሚ ትሕጎስ። ንክላራ ክትዘናበታ እውን ንገዛኣ ኸይዳ ክትኩሕኩሓ እንከላ ስለ ዘይመለሰትላ ሱቕ ኢላ ትኸይድ። ነታ ነንበይትኣ ክኸውን እውን ሻንጣ ሙሉእ ባንታት ትወሃብ። ክትከይድ እንከላ እውን ነቦኣ ንክላራ ክትህባ ዝደለየቶ ኣቦሓጎኣ ሂብዋ ነበረ ካብ ዕንጨይቲ ዝተፈርፈረ ናይ ዒፍ ምስሊ ትህቦ። ሰባስቲያን ንሃይዲ ሒዝዋ ናብቲ ገጠር ክኸይድ እንከሎ እቶም ነበርቲ ሃይዲ ናይ ሃፋትም ክዳውንቲ ተኸዲና ክርእይዋ እንከለዉ ብጣዕሚ ይድነቑ። ቁሩብ ከይጸንሐ ፒተር መጺኡ ንሃይዲ ይረኽባ እሞ ሒዝዋ ንገዝኡ ይኸይድ። ሃይዲ እውን እዚ ኩሉ ኣኪባቶ ዝመጸት ባኒ ነታ ምሕያኽ ዘይትኽእል ዕውርቲ ሰበይቲ ትህባ። ንፒተር እውን ከም ዝህብቶ ስጋ ሒዛትሉ መጺኣ ነይራ። ኣልፓሂ እውን ጓሉ ብርሕቐት እናጸወዐቶ ክሰምዕ እንከሎ ካብ ልቡ ይሕጎስ። ሃይዲ ተመሊሳ ምምጽኣ ኣዒንቱ ክኣምን ኣይከኣለን። ሃይዲ እውን ናብቲ ናይ ቀደም ናይ ገጠር ህይወታ ብምምላሳ ብጣዕሚ ሕጉስቲ ትኸውን። ናይ ጤል ጸባ ምስታይን ቀሊል ምግቢ ምብላዕን ኣብ ዳሓሰር ምድቃስን ብጣዕሚ እያ ናፊቓቶ ነይራ። ምስ ፒተር እውን ኣብ መጓሰ ጽቡቕ ግዜ ትሕልፍ። ምንባብን ምጽሓፍን እውን ብደንቢ ክኢላ ስለ ዝነበረት ንክላራ ኩሉ ግዜ ደብዳቤ ትሰደላ። ኣብ ክረምቲ ሰዓት ኣቦሓጎኣ ናብቲ ከተማ ሒዝዋ ይኸይድ። ከምቲ ቅድሚ ሕጂ ካብ ትምህርቲ ተሪፋ ምንባብ ዘይትኽእል ኮይና ንኸይትቐሪ። ኣብታ ከተማ ብዙሕ መማህራን ስለ ዘየለዉ እቲ ቀሺ እዩ ዝምህሮም። ነቶም ተምሃሮ እውን ምስ ዓበዩ እንታይ ክኾኑ ከም ዝደልዩ ክሓቶም እንከሎ ገሊኦም ሓረስቶት፣ ገሊኦም ሃነጽቲ ክብሉ እንከለዉ ሃይዲ ጸሓፊት ክትከውን ከም ትደሊ ትዛረብ። እቶም ተምሃሮ እውን ብመልሳ ይስሕቑ። ካብ ትምህርቲ ተመሊሶም ሃይዲ ንፒተር ክተጽንዖ ክትምኩር እንከላ ኣመና ይሰንፍ ስለ ዝነበረ ተናዲዱ ንገዝኡ ይኸይድ። ሃይዲ ንክላራ ብጣዕሚ ትናፍቓ። ክላራ እውን ንሃይዲ ከይተሰናበተት ብምስዳዳ ኣመና ትናሳሕ። ንክላራ ነንበይትኣ እውን ኣመና ሓዚና ስለ ዝርእየታ ማንም ሰብ ዘይሓሰቦ ነገር ትገብር። ንሃይዲ ንኽትሪኣ ብስትሬቸራ ሒዛታ ናብቲ ገጠር ትኸይድ። ኣልፓይ እውን ነቶም ሓደሽቲ ጋይሹ ብኽብሪ ይቕበሎም። ክላራ ንዝተወሰነ መዓልታት ምስኦም ንኽትቅመጥ እውን ፍቓደኛ ይኸውን። ሃይዲ ንክላራ ምስቶም መጣልን ምስ ፒተርን ተፋልጦም። ፒተር ድሕሪ ነዊሕ ግዜ ሓፋር ምዃን ገዲፍዎ እንከይተጨነቐ ንክላራ ይዛረባ። ግን ክላራ ካብ ትመጽእ እንድሓር ሃይዲ ምስኡ ብዙሕ ስለ ዘይትንቀሳቐስ ብጣዕሚ ይቐንእ ነይሩ። ኣብቲ ቅንያት ድማ ሃይዲ ብታርኣ ንክላራ ኣብ ገጠር ከመይ ኢልካ ከም ዝብላዕን ከመይ ኢልካ ከም ዝንበርን ተምህራ። ፒተር እውን ኣመና ይቐንእ ስለ ዝነበረ ናይ ክላራ ዊልቸር ሰሪቑ ወሲዱ ናብ ገደል የጽድፎ። ክላራ ሙሉእ መዓልቲ ኣብ ሓንቲ ቦታ ኮፍ ኢላ ከም ትውዕል ስለ ዝፈለጠት እውን ብጣዕሚ ትናደድ። ኣልፓይን እዚ ኩሉ ዝገብር ኣሎ ፒተር ምዃኑ ስለ ዝተረድኦ ንክላራ ናብ ዝደለየቶ ሓዚሉ ይወስዳ። ንፒተር እውን ንኽሕልየንን ካብኣተን ዓይኑ ንኸየልዕልን ነጊርዎ ይኸይድ። ግን ፒተር ሕጂ እውን ኮርዩ ስለ ዝነበረ ናብአን ገጹ ኣይከደን። ሃይዲ እውን ንክላራ ዝብላዕ ተኽሊ ከም ተምጸላ ነጊራ ሓዲጋታ ትኸይድ። ክላራ በይና ኮፍ ኢላ እንከላ በዚ መጺኣ ከይበለታ ጽምብላሊዕ ኣብ እግራ ትዓርፍ። ክትሕዛ ክትሙክር እንከላ እታ ጽምብላሊዕ ትነፍር እሞ እንከይተረድኣ ነታ ጽምብላሊዕ ክትሕዝ ድሕሪ ነዊሕ ግዜ ብእግራ ደው ኢላ ነታ ጽምብላሊዕ ትስዕባ። ሃይድና ፒተር እዚ ምስ ረኣዩ እናጎዩ መጺኦም ይድግፍዋ። ንሶም ሒዞማ እውን ንዝተወሰነ ርሕቀት ትስድር። ኣብቲ ዝቕጽል መዓልቲ ክላራ ማንም ሰብ ከይሓገዛ ደጊማ ምኻድ ትኽእል። ሰሰመን ምስ ኣዲኡ ጓሉ ንኽወስድ ናብቲ እምባ ይመጽእ። ኣዲኡ ንዕኡ ከየፍቀደት ንክላራ ናብ ገጠር ሒዛታ ስለ ዝመጸት እውን ብጣዕሚ እዩ ተናዲዱ ነይሩ። እናተጻረፈን እናተራገመን እንከሎ ክላራ ብጎኑ ብእግራ እናኸደት ክሪኣ እንከሎ ብጣዕሚ ይድንግጽ። እቶም ስድራ እውን ብዓይኖም ዝርእይዎ ነገር ክኣምኑ ኣይከኣሉን። እነንበይትኣ ንክላራ ሓዲጋታ ክትከይድ እንከላ ንሃይዲ ደፍተርን ቢሮን ትህባ። ሃይዲ እቲ ደፍተር ገንጺላ ክትሪኦ እንከላ ምንም ቃላት ከም ዘይብሉ ነታ እነንበይትኣ ትነግራ። እታ ሰበይቲ እውን እዛ ቢሮ እንኪ እሞ ታሪኽ ጸሓፍሉ። እዛ መጽሓፍ እዚኣ ጋሕ ኢላ እኒሃ፣ እስኺ ምእንቲ ክትመልእያ እዩ ኢላ ንሃይዲ ትህባ። ኣብቲ ከባቢ ዘለዉ ቆልዑት ታሪኽ ክጽሕፍ እየ ስለ ዝበልኪ ናይ ዝሰሓቑኺ ምንም ትርጉም የብሉን። እሶም ኣብዚ ገጠር ክዓብዩ እንከለዉ ምንም ኣይረኣዩን። ንስኺ ግን ዓለም ርኢኺ ኢኺ። እዚ ማለት እስኺ ትበልጽዮም ኢኺና ዝረኣኽዮ ነገር ጸሓፊ ኢላ ኣበረታቲዓታ ትኸይድ። ክላራ ንሃይዲ ተሰናቢታታ ምስ ስድራኣ ናብ ከተማ ትምለስ። ሃይዲ እውን ምስ ኣባሓጎኣ ናብ ኣጣላ ትምለስ። ሃይዲ ኣብ ገጠር ምስ ፒተር ኣባሓጎኣ ምስ ኣጣላን እቲ ትፈትዮ ህይወት እናነበረት እናረኣናያ እዚ ፊልም ይውዳእ። ፈቲኹሞ ክትኮኑ ተስፋ ይገብር። ተመሳሰልቲ ቪድዮታት ንኽመጹኹም ንቻነልና ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።